ኣብ ርሑቕን ቀረባን ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደባት ንምክትታል፣ እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ዝኸበረ መዓድን እውን እንተሎ፣ ንዋግኡ ዘይትመን ዝኸበረ ግዜኹም ሂብኩም ትከታተሉን ዘለኹም ዘበልኩም ኩልኹም፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ብሩኻተይ፣ ከመይ ቀኒኹምለይ ኣለኹም? ኣብ ዘዘለኹሞ ምስ ምሉእ ጥዕና ክትህልዉ እምነተይ ናብ ጎይታ ዓቢ እዩ። ሰላም ኣለና ክኸውን መልስኹም ድማ ኣይጠራጠርን። ሎሚ ምስናይ ይቕሬታ ካብዚ ንኮሮና ቫይረስ ኣመልኪተ ብጸጋ ኣምላኽ ዘዳለኽዎ መደባት ቁሩብ ውጽእ ክብል ተገዲደ ኣለኹ። ምስናይ ይቕሬታ ግን ዘገደደኒ ሰብ ሃልዩ ኣይኮነን፣ ዘገደደኒ ሕልና ስለ ዘሎ እባ። እዚ ሕልናይ ዘገደደኒ ነገር ከኣ ህጹጽ እዋናዊ መልሲ ክወሃቦ ዝግብኦ ካልእ ዛዕባ ኣብዚ ማሕበራዊ መራኸቢታት ወይ ኣብዚ መራኸቢ ብዙሃን ስለ ዝረኸብኩ እዩ። እዚ ኣብዚ ሎሚ ቅነ ኣዘራራቢ ኣርእስቲ ኮይኑ ቀንዩ ዘሎ ኣብ ቻነል ቲቪ LCI ዝተገብረ ናይ ክልተ ዶኳትር ከም ቃለ መሕትት ንበሎ ንናይ ኮሮና ቫይረስ ክታበት ኣመልኪቶም ኣብ ዝገብርዎ ዝነበሩ ክትዕ ዝተዋህበ መግለጺ ወይ ዝተዋህበ ሓሳባት ንዕኡ መሰረት ብምግባር ገለ ክብል ስለ ዝደለኹ እዩ። ነዚ ኸኣ እዋኑ ሕጂ ስለ ዝኾነ እዩ። ድሕሪ እዛ ሓጻር መሰጋገሪ ሙዚቃ ክምለሰኩም እየ፣ ኣይተርሕቑ። ሕራይ እምበኣር ብሩኻት ኣሕዋተይ፣ ስለ ትዕግስትኹም ጎይታ የሱስ ኣዕዚዙ ይባርኽኩም። ክብሪ ንኣምላኽ ይኹን። ብኹሉ ጎይታ ብኹሉ ክኸብር ስለ ዝግብኦ፣ ብሓቂ ጎይታ ብኹሉ ይኽበር። ክብሪ ንስሙ ይኹን። ሎሚ ክዛረበሉ ደልየ ዘለኹ ኣርእስቲ፣ ከምቲ ኣቐድም ኣቢለ ዝበልክዎ፣ ኣብዚ ንጸረ ክታበት ናይ ኮሮና ቫይረስ ኣመልኪቶም ኣብ ዝገብርዎ ዝነበሩ ክትዕ ኣብ ቻነል ቲቪ LCI፣ ኣብዚ ታሕቲ እውን ክትረኽብዎ ትኽእሉ ኢኹም። እቲ ሊንክ ጠዊቕኩም ክተሰብልዎ ትኽእሉ ኢኹም። እቲ መወከሲ ኮይኑኒ ዘሎ ኣብኡ ጆን ፓውል ሜራ ዝበሃል ዶክተር ነቲ ንሕማም ዓባይ ሰዓል ወይ ንቲቪ፣ ንሕማም ቲቪ ማለት እዩ፣ ኣመልኪቱ ክሰርሕ ዝጸንሐ ወይ ጸረ ናይ ቲቪ ኮይኑ ከገልግል ዝጸንሐ እወታዊ ተራ ክጻወት ዝጸንሐ ክታበት ኮን ደኾን ንኮሮና ቫይረስ ይጠቕመና ይኸውን ዝብል መጽናዕቲ ሒዞም ኣለዉ። ነዚ ዝሓዝዎ መጽናዕቲ ዕዉት ድዩ ወይስ ኣይፋሉን ግን ኣብ ኣፍሪቃውያን ክንፍትኖ ኣለና ክብል እዩ ተሰሚዑ ዘሎ። እዚ ኣብ ኣፍሪቃውያን ክንፍትኖ ዘበሎ ብኡ ምኽኑይ ዝበሃል ግን ብኣይ ግና ዘይምኽኑይ ሓሳብ ድማ ብኸምዚ ዝስዕብ ገሊጽዎ ኣሎ። ኣፍሪቃውያን ሓደ መከላኸሊ ማስኬራ የብሎምን። ካልኣይ እኹል ዓቕሚ መድሃኒት ነዚ ሕማም ንምክልኻል ተባሂሉ ዝተዋህቦም ወይ ዘለዎም ወይ ዝመሃዝዎ ክታበት እውን የለን። ብሳልሳይ ደረጃ ኸኣ እቲ ናቶም ሲስተም፣ እቲ ናይ ምክልኻል ሲስተም፣ እዚ እኹል መድሃኒት ስለ ዘይብሎም፣ እቲ ናይ ምክልኻል ሲስተም ዓቕሞም እውን ኣዝዩ ድኹም እዩ። እሞ ኣብኦም እንተ ኸተብናዮ፣ እዚ ክታበት ኣብኦም እንተፈተንናዮ፣ ምላሽ ክህበና ይኽእል እሞ ኣብ መጽናዕትና ጽጹይ ሓሳብ ወይ ጽጹይ መልሲ ወይ መደብ ወይ ሓሳብ ክንጥርንፍ ንኽእል ኢና። ጽፉፍ ሓሳብ ክህልወና ክንስንድ ንኽእል ኢና። ኣብ ኣውሮጳውያን እንተፈተናዮ ግና ይብል ንሱ፣ ኣብ ኣውሮጳውያን እንተፈተናዮ ግና ሓደ፣ እቲ ናቶም ሲስተም ብርቱዕ ስለ ዝኾነ፣ ማለት በብእዋኑ ብዝወስድዎ ክታበት ዝጠንከረ ስለ ዝኾነ፣ እኹል መከላኸሊ ዓቕሚ እውን ስለ ዘለዎም፣ ኣብኦም እንተፈተናዮ ኣዕጋቢ ውጽኢት ኣይክህበናን እዩ ብዝብል ሓሳብ ድማ እዩ ዘቕርቦ። እዚ ኣቕሪብዎ ዘሎ ሓሳብ ግና ኣነ ከም መንፈሳዊ ብኹሉ መዳይ ዘይምኽኑይ ኣብ ርእሲ ምዃኑ፣ ሕጊ ዝበሃል ኣብ ዓለም ኣሎ እንተ ደኣ ኮይኑ፣ ነዚ ሰብ እዚ፣ ነዞም ሰባት እዚኣቶም፣ ካልኣይ እውን ነይሩ ዝደገፎ፣ ነዞም ክልተ ሰባት እዚኣቶም ኣብ ሕጊ ክቐርቡ ዝግባእ ምዃኑ ከየስመርኩሉ ክሓልፍ ኣይደልን። እዚ ዝሃብዎ ምላሽ፣ እቲ ካልኣይ እውን ጽቡቕ ኣለኻ፣ ቅኑዕ ኣለኻ፣ ጎድኒ ጎድኒ እቲ ኣብ ኣውሮጳን ኣውስትራልያን እንገብሮ፣ ኣብ ኣፍሪቃ ክንገብሮ ንሕና እውን ሓሲብና ኣለና ክብል ድማ ዶክተር ካሜለ ደጊፍዎ ኣሎ። ስለዚ ንክልቲኦም ዝብል ዘለኹ ክደግማ፣ ከም መንፈሳዊ ሰብ ኣብ ዓለም ሕጊ ዝበሃል ኣሎ እንተ ደኣ ኮይኑ፣ እዚ ክልቲኦም ኣቕሪቦሞ ዘለዉ ብዝኾነ ይኹን መገዲ ምኽኑይ ስለ ዘይኮነ፣ ኣብ ቅድሚ ሕጊ ክቐርቡ ከም ዝግብኦም ኤስምረሉ ኣለኹ። እዚ ብሓቂ እቲ ቅኑዕ መልሲ ድዩ ኢልና እንተሓሲብና፣ እዚ እቲ ቅኑዕ መልሲ ዘይኮነስ፣ እዚ እቲ ኣብ ልዕሊ ኣፍሪቃውያን ዘለዎም ንዕቐት ጥራይ እዩ ዘርኢ። ብመሰረቱ ኣምላኽ ሰብ ንኣምላኽ ክኸውን፣ እንስሳታት ከኣ ንሰብ ከገልግሉ ፈጢሩ ኣሎ። ከምኡ ስለ ዝኾነ ኸኣ እዩ ኣብ ዘፍጥረት ቀዳማይ ምዕራፍ ክንነብብ ከለና፣ ኣዕዋፍ ሰማይ፣ ዓሳታት ባሕሪ፣ ለመምታ ምድሪ፣ ኩሉ እንስሳ ምድሪ ይገዝኡኹም ዝበለ፣ ከም ብሓድሽ ድሕሪ ማይ ኣይሂ እውን እንተኾነ፣ ኩሉ እንስሳታት ብኣኹም ይሰንብድን ይርዓድን ይገዛእን ይፍራህን ዝበለ። ስለዚ ከምቲ ኣብ ሕብረተሰብና ዝግበር ዘሎ፣ እንስሳታት ንሰብ ከገልግሉ ብመጓዓዝያ መልክዕ ድዩ፣ ብንሕርሻ ብዝኸውን መልክዕ ድዩ ከገልግሉ፣ ሰብ እውን ነቶም ዘገልግልዎ እንስሳታት ዝግብኦም ክንክን ክገብረሎም፣ ሰብ ግና ንኣምላኽ ክነብር ኩሉ ነናቱ ተፈጢሩ ኣሎ። እንስሳታት ንሰብ፣ ሰብ ከኣ ንኣምላኽ። ቅድሚ ሕጂ ዝስራሕ ዝነበረ ክታበት ኣብ እንግሔን ሓሰማን ኣናጹን ይፍተን ከም ዘይነበረ፣ ሕጂ እንታይ እንተኾነ ደኣ እዩ ኣብ ኣፍሪቃውያን ክፍተን እተደልየ? ወይስ ኣብ መበል 21 ክፍለ ዘመን ብኣካል እናሃለዉ ብስነ ኣተሓሳስባኦም ኣብ ዘመን ጊልያነት ምምላሶም እዩ? እዚ እቲ ኣጸቢቕና ክንሓስበሉ ዝግብኣና ነገር እዩ። ንሰብ ሰብ ዘብሎኸ ጸሊም ዶ ወይስ ጻዕዳ ምዃኑ እዩ? ነዚ ስነ ሓሳብ እዚ ዶክተር ጀን ፓውል ሜራን ዶክተር ካሜለን ኣርጊጾም ይፈልጥዎ እዮም። ንሰብ ሰብ ዘብሎ ስነ ኣተሓሳስብኡ፣ ስነ ምግባሩ፣ ሕልናኡ እምበር ሕብሪ ቆርበቱ ከም ዘይኮነ። እንታይ እንተኾነ ደኣ እዩ? እንስሳ ኣበይ እንተተረፈ ደኣ እዩ ሰብ ከም እንስሳ ተራእዩስ ኣብ ሰብ ኣብ ኣፍሪቃውያን ክፍተን እተደለየ? እዚ ኣብ ላዕሊ ጠቒሰዮ ዘለኹ ኣቕሪቦሞ ዘለዉ ሓሳብ ናይ ምክልኻል ዓቕሚ ስለ ዘሎ ዶ፣ ኣብ ኣውሮጳ ክኸውን ዘይክእል፣ ኣፍሪቃውያን ግን ናይ ምክልኻል ዓቕሚ ስለ ዘይብሎም፣ ሕማም ተመጸ ዝከላኸሉሉ ዓቕሚ ስለ ዘይብሎም፣ እንተሓመሙ እውን ናብ ቀልቦም፣ ናብ ውንኦም ክመልሶም ዝኽእል መድሃኒት ስለ ዘይብሎም፣ ስለዚ ኢና ኣብኦም ክንፍትኖ ንብል ዘለና ዝብል ዘይምኽኑይ ሓሳብ ዝገብሮ ሓደ ሓሳብ ክነግረኩም እየ። ዘይምኽኑይ ዝገብሮ ከም ኣፍሪቃ ዝበለ ስነ ጥዕናዊ መዳዩ ድኹም ዝኾነ ኣብ ኤሽያ ካብ ዘለዉ ሃገራት የለን ድዩ? እዚ ዝብል ዘለኹ ግና እቲ ክታበት ኣብ ኣፍሪቃ ክፍተን ዘቕርብዎ ዘለዉ ምኽንያት ወይ ዘቕርብዎ ዘለዉ ሓሳብ ዘይምኽኑይ ምዃኑ ንምግላጽ ደኣ እምበር፣ ኣብ ኤሽያ ኣብ ዘለዋ ሃገራት ክፍተን ኣለዎ ክብል ስለ ዝደለኹ ከም ዘይኮነ ርዱእ ይኹን። እቲ ኣብ ኣህጉር ኣፍሪቃ ክፍተን ዘይደልዮ፣ ኣብ ኣህጉር ኤሽያ ክፍተን ከም ዘይደልዮ ንሕልና ኩልኹም ግሁድ ይኹን። ብስነ ቁጠባ ደረጃ ይኹን፣ ብኹሉ ምስ ኢኮኖሚ ብዝተሓሓዝ ነገራት ከም ኣህጉር ኣፍሪቃ ዝበለ ሃገራት ኣብ ኤሽያ ብሓቂ ደን ዘየለዋ? ነዚ ኣጸቢቖም ይፈልጥዎ እዮም፣ ኩልኹም ሰማዕቲ እውን ትፈልጥዎ ኢኹም። ክንደይ ሃገራት እባ ኣለዋ? ኣብአን ክፍተን ዘይተደለየ ደኣ ንምንታይ እዩ? ንምንታይ ኣብ ኣፍሪቃ ክፍተን ተደልዩ? እቲ ምስጢር ሓደን ንጹርን እዩ። ንሱ ኸኣ ኤሽያውያን ብሕብሪ ቆርበት ተመሳሰልቲ ስለ ዝኾኑ ጥራይ እዩ። እንተዘይኮነስ፣ እቲ ንሳቶም ዘቕርብዎ፣ ኣብ ኣፍሪቃ እዚ ክታበት ክግበር ኣለዎ ኢሎም ዘቕርብዎ ዘለዉ ምኽንያታት ብምሉኡ ኣብ ኤሽያ ኣብ ዘለዋ ሃገራት እውን ኣሎ እዩ። እዚ ኣብ ኣፍሪቃ ክፍተን ዝበሉሉ ምኽንያት ካልእ ዘይርትዓዊ ዝገብሮ ነገር ኣሎ። እዚ ኮሮና ቫይረስ ንሳምቡኡን ንሻምበቆታት ሳምቡኡን ከም ዘጥቅዕ ኩላትና ንፈልጥ ኣሎና። ድንቂ። ምንም እኳ ናይ ስነ ጥዕና ናይ ምክልኻል ሓይሉ ኣብ ኣውሮጳ ከም ዝግባእ ዝተደላደለ እንተኾነ፣ እቲ ብመንግስታት ደረጃ ዘሎ ናይ ስነ ጥዕና ኣካይዳ ደሞ ንነፍሲ ወከፍ ኣውሮጳዊ ሰብ ይውክል እዩ። እዚ ምባለይ ከምዚ እዩ። ሳዕቤን ምትካኽ ሽጋራ ዘለዎ ጎድናዊ ወይ ኣሉታዊ ሳዕቤን ርዱእ ክነሱ፣ ብሽጋራ ሳምቡኦም ዝማሕመሐ፣ ዝላሕለሐን ዝረቐቐን ከም ኣውሮጳውያን ከ መን ኣሎ? በዚ ዝተዳኸመ ሳምቡእ ንዘለዎም ክፍትኑ ዘይሓሰቡ ከመይ ኢሎም እዮም? ምንም እኳ ናይ ጥዕና መዳይ ብመንግስታት ደረጃ እኹል ናይ ጥዕና ዓቕሚ ኣሎ እንተዘይተባህለ፣ ጥዑይን ጽሩይን ሳምቡእ ንዘለዎ ኣፍሪቃዊ ክፍትንዎ ዝተደለየ። በየናይ መልክዑ? ስለዚ ኣብ ላዕሊ ዝጠቐስክዎ ነገራት፣ እቲ ኣብ ኣፍሪቃ ክንፍትኖ ኢሎም ዘቕርብዎ ዘለዉ ምኽንያት ዘይምኽኑይ ከም ዝገብሮ እናኣስመርኩሉ፣ ሕጊ ዝበሃል ኣብ ዓለም ኣሎ እንተኾይኑ፣ ስለዚ ዝገበርዎ ቃለ መጠይቕ ዝምልከቶ ኣካል ኣብ ቅድሚ ሕጊ ከቕርቦም ሎሚ ሕልናውን መንፈሳውን ጻውዒተይ ከም ዋንጋድ ዋንሳን ቻነል መጠን ኣቕርብ ኣለኹ። ንሓቀኛ ምርዳእ ግና ሰብ ብሕብሪ ቆርበት ከም ዘይምዘን፣ ንሰብ ሰብ ዘብሎ ጽልሚ ወይ ጽዕድና ከም ዘይኮነ፣ እንታይ ደኣ ንሰብ ሰብ ዘብሎ ስነ ምግባሩን ሕልናኡን ስነ ኣተሓሳስባኡን ስርሑን ምዃኑ ጸሊም ይኹን ጻዕዳ ብዘየገድስ ብምስሊ ኣምላኽ ከም እተፈጥረ እኳ ደኣ ጸሊም ሰብ ካብ ክልተ ጸዓዱ ዝተወልደ ብምዃኑ ኣብቲ መሰረቱ ንኣወላልድኡ ዝያዳ ተኣምራት ከም ዘብሎ ወይ ተኣምራዊ ከም ዝገብሮ እናኣዘኻኸርኩ፣ ንጸሊም ይኹን ንጻዕዳ ንኹሉ ዓይነት ሰብ የሱስ ክርስቶስ ከም ዝሞተሉ፣ ንስለ ጽድቁ ድማ የሱስ ክርስቶስ ካብ ሙታት ከም ዝተንስኣሉን ኣብ ቅድሚ ኣምላኽ ድማ ይረኣየሉ ከም ዘሎን፣ በቲ ሓደ፣ በቲ ካልእ ድማ ብየሱስ ክርስቶስ ንዝኣመነ ዘበለ ኩሉ ኣምላኽ ጸሊምን ጻዕዳን ከይፈላለየ መንፈስ ቅዱስ ብምሃብ ይምስክረሉ ከም ዘሎን እናተኣመንኩ፣ እናኣወጅኩ፣ ደጊመ፣ ስለዚ ምኽንያት ዝመስል ግናኸ ዘይምኽኑይን ዘይቅኑዕን እኳ ደኣ ቃል ብድዐ ዝኾነ ዝገበርዎ ቃለ መሕትት ብዝምልከቶ ኣካል እዞም ክልተ ሰባት፣ እዞም ክልተ ዶካትር ኣብ ቅድሚ ሕጊ ክቐርቡ ደጊመ ደጋጊመ ጻውዒተይ የቕርብ ኣለኹ። ግዜኹም ከፊልኩም ነዛ መልእኽቲ ዝሰማዕኩም ዘበልኩም ኩልኹም ድማ እናኣመስገንኩኹም፣ በጃኹም እዛ ጻውዒተይ እዚኣ፣ እዛ መልእኽተይ እዚኣ ንኹሉ ሼር ግበርዋ። ከምኡ ድማ ኣብ ማሕበራዊ መራኸቢታት እትነጥፉ ዘበልኩም ኩልኹም፣ ሎሚ እዚ ምላሽ ክትብሉ ዝግብኣኩም ግዜ ምዃኑ ከዘኻኽረኩም እፈቱ። በቲ ንኮሮና ቫይረስ ኣመልኪተ ብጸጋ ኣምላኽ ኣዳልዮ ዘለኹ ካልእ መደባት ክሳብ ዝረኽበኩም፣ ሰላም ንኹልኹም።